ወደሽ
حايل يجعل عتاب طريقة حايل يجعل عتاب
መንፈስ ቅዱስ አሐዱ አምላክ እዮም ቁሩብ ግን ናይ ባዕልና ግዜ ዝወሰድናዮ ነገር ምስይ ስለ ዝበለ ገዲፎምና ከይዶም እሞ ብዛዕባት ናይ ቃል ኪዳን ዝብል ነገር ኣስፊሕ ኣቢሎም ዕብይ ዝበለ ትምህርቲ ክቡና ተፀቢናዮም ነርና ግን ስለ ዝኸዱ ሕዚ እንታይ ኢና ክንብል ቃል ኪዳን ማለት እንታይ እዩ እንትበሃል እንከሎ መጀመርያ ነገር ቃል ኪዳን ተኣስሩ ዘለኹም ከምቱ ወለድኹም ወሊዶም ንኣኻትኩም ምዝጋም መዚ ኣብቂዖም ቃል ኪዳን እሲሮምኩም ዝኒሄው ንስኻትኩም እውን ወሊድኩም ከምኡ ቃል ኪዳን ንክተብክዑ እግዚኣብሔር ዕድመን ተኣሽሙን ይሃብኩም ዝብል ንቅድም ክገልፅ ይደሊ ብድሕሪኡ ቃል ኪዳን ማለት እንታይ ማለት እዩ ቃል ኪዳን ማለት ገዛ ዓንዲ ጌርካ እምኒ ጌርካ ነዲቕካ ብልዕልዩ ሓመድ ደብዲብካ ኣብ ትሕቲኡ ትድቅስ እንታይ ስለ ዝኾነ እዩ ቃል ኪዳን ቃል ስለ ዝኣተወና ጎይታና ግዝነ ኢየሱስ ክርስቶስ እዩ ወይ ድማ ከዓነ ኣብ ርእሰና ደመናን ማይን ካልእን ዘሎ እንታይ ስለ ዝኾነ እዩ ብቃል ኪዳን ኣብ ዘለኻዮ ደው በል ስለ ዝበለ እዩ ቃል ኪዳን ማለት ንበዓልቲ ቤትን ንበዓል ቤትን እንታይ ማለት ይመስለኩም ኣፍቂር ብፀከ ከመ ነብስከ ዝተባሃለ ንሱ እዩ ንስኻ ከም ባዕልኻ ባዕላ ድማ ከም ባዕላ ስለ ዝኸውን ርግፅ ቅድም ኢሉ እንታይ ነይሩ ቃለ መሓላታት ነይሩ ምክንያት ቃለ መሓላ ንኣቱ ኣይኮናን ምክንያቱ ዘየትወና ዘሎ ምክንያት ናይ ወለድን ናይ ባዕልትኹምን ኩነታት ስለ ዝረአና ስለዚ ግን ህዚ እንታይ ኢና ክንገብር ቃል ኪዳን ክንኣስር ከለና ክእሰር ከሎ ኣብ ዘለናዮ ኩላትና ተሲእና ደው ንበል ንመጀመርያ ነገር ማይ ክንሕፅቦምና ማይ ምስተሓፀብ ግን መርዓዊ ንመርዓት ብየማና ኢዱ ሒዙ ቃል ኪዳን ክኣስረላ እዩ ብድሕሪ ድማ እታ መርዓት ክትኣስር እያ እሞ ብድሕሪ ንሱ ምስኮነ ንሕናቱ ንኽእሎ ነገር ባርኾት ምስሃብና ብድሕሪኡ ሓደ ዓብዪ ዓዲ ምርቓ ክምርቐልና ይኸውን በዚ ጌርና ግን ናብቲ ቀጣ ክንኣቱ ናብቲ ቀጣ ንኣትልና ንዳመፅ ህዚ كيف بس كده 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 سدرا بيت بيتسب تعرف تخون لو طلع عاش تحواتكم تسقما مسدادريتي خاطقمنا برحوا مسدادريتي خاطقمنا برحوا نايد صاحي يا بي لبيز فتوا لبيز فتوا